عزيز سلام تنا تقبلوا فنوانات كاتاتلو خبات عزتنا دلو مربع شمون تعمل ختشين عيسان شدشن تدالو حدي زيناتات حزلكم قريب لهم مقتلكم بخبر عدم كم تلموت سبسكرايب شير داقبلكم سرعنا قد تتابعوا بخبر عتت منيستر إيمان قبر مسكن بزعبة مدر أبا حمد ذهب قبر ملسي قدما منيستر إيتيبيا أبا حمد دليتات حايلتات أمحرا نملاس يسر حمزلو تقليتو ኣብ ልዕሊ ቡፃን ጳጳሳት ኦርቶዶክሳዊት ቤተክርስትያን ትግራይ ተኹሱ ከም ተኸፍተ ተገሊጹ ኣሜሪካ ኣብ ሄርሙስ መረኸም ነዳዲ ድሕሪ ምህራመን ኣብ ልዕሊ ኢራን መጥቃዕቲ ካይዳ መሻርክቲ ኔቶ ንሓድሽ ፕሮጀክት ሚሳይል ዝውዕል 50 ቢልዮን ዶላር ከም ዝመደቡ ኣፍሊጦም ዘለንስኪ ኔቶ ኣብ ምሕያል ስርዓት ምክልኻል ኣየር ክሕግዞ ተማሕፂኑ ዝኸበርኩም ተኸታተልትና እዝን ካልእን ብዝርዝር ሒዘልኩም ከቕርቤ ሰናይ ጻናሂት ሚኒስትር ዜና ኤርትራ የማነ ገብረ መስቀል ነቲ ቀዳማይ ሚኒስትር ኢትዮጵያ አብ አሕመድ ትማሊ 7 ሐምለ 2026 ንባይቶ ተወከልቲ ህዝቢ ዘስማዕ ዓመታዊ መዕፀው መደረ ብትርነቂፉ ሚኒስትር የማነ ኣብ ኤክስ ኣብ ዘስፈሮ ጽሑፍ እቲ ኣብ ኢትዮጵያ ዘሎ ገዛእ ሰልፊ ዝኽተሎ ዘሎ ዘሪጉ ፖሊሲታት ኣብ ቀና ኣፍሪቃ ክሰፍን ዝግባእ ዘላቐ ሰላም ምርጋእን ኣብ ሓደጋ ዘእቱ ኮይኑሎ ኢሉ እቲ ሚኒስትር እቲ ኣብ ስልጣን ዘሎ ሰልፊ ኣብዚ ናይ ልዕሊ 2 ዓመታት ጉዕዞ ኣብ መንጎ ክልተ ኣዝዮም ዝተራቐቑ መርገፂታት ክወሳወስ ከም ዝጸንሐ ገሊጹ እቲ ፓቴምኪን ኢሉ ዝፅውዖ ሰልፊ ብሓደ ሽነኽ ልኡላዊ ኣፍ ደገ ባሕር ንምርካብ ወተሃደራዊ ጎስጓስን ተጻብኦን ክገብር ከም ዝጸንሐን በቲ ካልእ ወገን ድማ ርእሱ ከም ሓደ ግዳይ ውሽጣውን ግደማውን ውዲታት ገይሩ ከቐርብ ከም ዝፈተነ ኣመልኪቱ እዚ ናይ ኤርትራ ምላሽ ዝመፀ ቀዳማይ ሚኒስትር አብ አሕመድ ኣብቲ ትማሊ ኣብ ባይቶ ዘስምዖ መደረ ንኤርትራን ሕወሓትን ሱዳንን ብሓባር ብምጥቃስ ኣይኮነን ዶ ሻዕብያን ወያንን ሱዳንን ካልእ እውን እንተተወሰኸ ልኡላውነት ኢትዮጵያ ቀንጣቡ እንትኹን ስግኣት የብሉን ክብል ድሕሪ ምግላጹ እዩ ኣብይ ኣብ ዘስምዖ መደረ ሕወሓት ምስ መንግስቲ ኤርትራ ብምትሕባር ንኢትዮጵያ ንምውራር ይዳለዋ ኣሎ ክብል ዝወቀሰ ኮይኑ መንግስቱ ግን ነዚ ሓይሊ ንምክልኻል ዘኽእል ዓቕሚ ምክልኻል ይሃንጽ ከም ዘሎ ብምግላጽ ነቲ ቀደም ዝሰርሐ ዝኣረገ ስልቲ ሕጂ ክጥቀምሉ ምፍታኖም ረብሓ የብሉን ክብል ተዛሪቡ ሚኒስትር የማነ ኣብቲ ዞባ ዘሎ ዘየድልን ክውገዝ ዝኽእልን ወጥሪ ብሰንኪ ንኢትዮጵያ ዝመርሕ ዘሎ ሰልፊ ዝኽተሎ ዘሎ ሸለልትነት ዝመልኦ ፖሊሲታት ከም ዝኾነ ብምጥቃስ ሙሱዳን ዘሎ ምሰሓብን ካብቲ ኣብ ገዛእ ሰልፊ ንፍሉያት ሓይልታት ወጻኢ ብምእዛዝ ኣብ ልዕሊ ክልል ቤንሻንጉል ጉሙዝ ንሓይልታት ዳዕመ ሰሪዕ ምስጢራዊ ማዓስከር ወተሃደራዊ መደበርን ብምፍቃዱ ዝመጽእ ኢሉ እዚ ክስ እዚ መንግስቲ ሱዳን ንኢትዮጵያን ሕቡራት ኢማራት ዓረብን ኣብ ኩናት ሱዳን ጣልቃ ይኣትዋ ኣለዋ ብምባል ብተደጋጋሚ ክኸሶም ንዝጸንሐ ዘዘኻኽር እዩ በቲ ካልእ ሸነኽ ድማ ቀዳማይ ሚኒስትር አብ አሕመድ ሓይልታት ትግራይ ንመንእሰያት ኣብ ሱዳን ናብ ዝካየድ ዘሎ ኩናት የሰሃግሩን ከም ገላይ ይሸጡ ኣለዉ ክብል ዝኸሰሰ ኮይኑ መንእሰያት ትግራይ ብዘይፈለጥዎ ምኽንያት ህይወቶም ይስእኑ ኣለዉ ኢሉ እቲ ውዕል ፕሪቶርያ ብዘይምትግባሩ ዝተመዛበሉ ወገናት ናብ መረበቶም ዘይምምላሱ ንትግራይ ዳግማይ ናብ ዕፅዋ ይመልሳሎ ኢሉ ንመንግስቲ ኢትዮጵያ ዝወቅስ ሕወሓት ብዛዕባ እዛ አብ አሕመድ መንእሰያት ሽየጡ ኣለዉ ዝበሎ ክሲ ዛጊ ዝሃቦ መልሲ የለን እዚ ከምዚ ኢሉ እንከሎ ሚኒስትር ጉዳያት ወፃኢ ሱዳን ነቲ ቅድሚ ሕጂ ብሚኒስትር ጉዳያት ወፃኢ ኢትዮጵያ ዘቐረበ ክስታት ሙሉእ ውዱእ ገይርዎ ነይሩ እዩ እቲ ሚኒስትሪ ብ6 ጉንበት 2026 ኣብ ዘውፅኦ መግለፂ ኢትዮጵያ ካብ ውሽጣዊ ቅልውላው ኣቓልቦ ህዝቢ ንምጥምዛዝ ዝፈጠረቶ ምስ ይኽብል ከሲሱ ነይሩ ሚኒስትር የማነ ገብረ መስቀል እቲ ምስ ሶማልያን ብምስጢ ዝተፈረመ መዘክር ምርዳእ ዘይሕጋውን ሸለልትነት ዝመልኦ ስጉምቲ ምዃኑ ብምግላጽ ንውዕል ስትራቴጂካዊ ስምምዕ ሕብረት ኣፍሪቃ ኢጋድን ከምኡ ልኡላውነት ግዛእታውን ሓድነት ሃገራት ዝምልከት መሰረታዊ ኣህጉራዊ ሕግታት ተሓሰይሉ ቀፂሉ እቲ ገዛእ ሰልፊ ንልዕሊ 2 ዓመትን መንፈቕን ኣንጻር ኤርትራ መዛም ታሪኽን ክልውጥ ዝደሊ ፖሊሲ ክኽተል ከም ዝጸንሐ ገሊጹ ብዛዕባ ተውዕል ፕሪቶርያ ንምፍሻል ዝዓለሙ ሓይልታት ዝብል ክሲ ቀዳማይ ሚኒስትር አብ አሕመድ ዝመለሰ ሚኒስትር የማነ ውዕል ፕሪቶርያ ንኤርትራ ዝምልከት ከም ዘይኮነን ሙሉእ ውሽጣዊ ጉዳይ ኢትዮጵያ ምዃኑን ኣስሚሩሎ እቲ ሚኒስትር ቀፂሉ እቲ ገዛእ ሰልፊ ውዕል ፕሪቶርያ ቅድሚ ምፍራሙን ዘተቐድሚ ምጅማሩን ኣዋርሕ ኣቐዲሙ ኣንጻር ኤርትራ ኣብ ጅቡቲን ሲሸልስን ውዲት ይዓልም ነይሩ እዩ ድሕሪ ምባል እዚ ምስጢር እዚ ፕሬዝደንት ግዝያዊ ምምሕዳር ትግራይ ዝነበረ ጌታቸው ረዳ ኣብ ሓያሎ ቃለ መሕትቱ ብምግላጹ ጋዱ ኮይኑ ኣሎ ኢሉ መራሕቲ ሕወሓት ብወገኖም እቲ ምስ ኤርትራ ተሓባቢሮም ንኢትዮጵያ ይወሩ ይዳለዉ ኣለዉ ዝብል ክሲ ፍጹም መሰረት ዘይብሉን ትግራይ ንምድኻም ዝጥቀመሉ ዘሎ ስልቲ ምዃኑ ኣብ ዘውፅኦ መግለፂ ሓቢሮም እዮም በቲ ካልእ ሸነኽ ቀዳማይ ሚኒስትር አብ አሕመድ እቲ ዝስማዕ ፕሪቶርያ ሰዓርን ተሰዓርን ብማዕረ ኮፍ ኢሎም ዝደራደሩሉ እዩ ክብል ገሊጽዎ እንተኾነ ሓይልታት ትግራይ ኣንጻር መንግስቲ ፌደራል ተኽታኸን ስጉምታት ይወስዶ ከም ዘለዉ ብምቋስ ሕወሓት ዓወትን ሕቖን ከብድን እዮም ክብል ገሊጹ
እዚ ኣብ መንጎ መንግስቲ ፌደራልን ሕወሓትን ዘሎ ምስሓብ ማሕበረሰብ ዓለም ብፍላይ ኣሜሪካን ሕብረት ኤውሮጳን ነቲ ኣብ 2022 ተፈረመ ስምምዕ ሰላም ፕሪቶርያ ኣብ ሓደጋ ከውድቕ እዩ ዝብል ስጋኣት ኣብ ዝግለጸሉ ዘሎ እዋን ዝመጽእ ዘሎ ኤምባሲ ኣሜሪካ ኣብ ኣዲስ ኣበባ ብ26 ሰነ 2026 ኣብ ዘውፅኦ መግለጺ ስምምዕ ፕሪቶርያ ሙሉእ ክትግበርን ሰፊሕ ፖለቲካዊ ዘተ ክካየድን ጻውዒት ኣቕሪቡ ነይሩ እዩ። ቀዳማይ ሚኒስተር ኣብይ ኣብ ትኽልል ኩናት ንኽለዓል ሰፊሕ ዕድል ኣሎ መክሰብ ስለ ዘይብሉ ኢና እምቢልና ክብል ተዛሪቡ። እዚ ርእይቶ እዚ ዝወሃብ ዘሎ ብቦርድ መረፃ ኣፍልጦ ዝተነፍጎ ፖለቲካዊ ሰልፊ ሕወሓት ግዝያዊ ምምሕዳር ክልል ትግራይን ካብ ስልጣኑ ድሕሪ ምርኣይ ምስ መንግስቲ ፌደራል ኣብ ምስሓብ ኣትዩ ኣብ ዘለውሉ እዋን እዩ። ኣብ ትኽልል ጉዱድ ወታደራዊ ምልመላ ይካየዳሉ ዝብል ክሲ ኣብ ዝስማዓሉ ዘሎ እዋን እዩ። ከም ኣምነስቲ ኢንተርናሽናል ዝኣመሰሉ ዓለም ለኻውያን ትካላት ሰብኣዊ መሰላትን ኣብ ክልል ትግራይ ትሕቲ 18 ዓመት ዝዕድሚኦም ቆልዑ ብግዴታ ናብ ውትድርና ይምልመሉ ከም ዘለዉ ዝገልጽ ጸብጻባት ኣውፅኦም ኣለዉ። እዚ ኣብ መንጎ መራሕቲ እቲ ዞባ ዝካየድ ዘሎ ናይ ቃላት ኩናትን ምፍራሕን ድሕርቲ ብሓደ ሰነ 2026 ኣብ ኢትዮጵያ ዝተኻየደ መበል 7ይ ሃገራዊ መረፃ ቀዳማይ ሚኒስትር ኣብይ ኣሕመድ ዝመርሖ ሰልፊ ብልጽግና ብዝበዝሐ ድምፂ ባይቶ ድሕሪ ምዕቃቡ እዩ። እቲ መረፃ ብግጭትን ብክስታት ዓፈናን ዝተዓብለለ እዩ ነይሩ ዝብል ነቐፌታ ዝቐረበሉ ኮይኑ ኣብይ ኣብ መጀመርታ ጥቅምቲ ንኻልኣይ ዕብረ ዘመነ ስልጣኑ ቃለ መሓላ ክፍጽም ትጽቢት ይግበር። ብተወሳኺ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ትማሊ 7 ሐምለ ኣብ ባይቶ ወከልቲ ህዝቢ ኣብ ዘስማዕ መደረ ድሕሪ ውዕል ፕሪቶርያ ዝተፈጥረ ሓድሽ ሚዛን ሓይሊ ዘንጸባርቕን ቀሊል ተገማትን ስትራቴጂካዊ ሰዕበን እዩ ክብል ምሁር ዓውደ ታሪክ ዶክተር ሳሙኤል ኪዳነ ገሊጹ። ዶክተር ሳሙኤል ኪዳነ ኣብ ፌስቡክ ገጹ ኣብ ዘካፈሎ ጽሑፍ ቀዳማይ ሚኒስትር ኣብይ ኣሕመድ ድሕሪ ውዕል ፕሪቶርያ ዝተፈጥረ ዘይምትእማን ንምሕካም ፖለቲካዊ ጽልውኦም ዝለዓለ ምስ ዝበሃሉ ሓይልታት ኣምሓራ ብፍላይ ደቂ ጎንደር ጠለባቶም እናማልአ ናብ ትሕቲ ቁፅፅሩ ናይ ምእታዊ ስትራቴጂ ድሮ ጀሚርዎ ከም ዘሎ ይገልጽ። ብወገን ዞባዊ ወጥሪ ትግራይ ምስ ሱዳን ክህልዋ ዝኽእል ስልታዊ ርክብ ነቲ ማእከላይ መንግስቲ ዘስግኦ ክኸውን ከሎ ምስ ኤርትራ ዘሎ ዝምድና ግን ከምታ ናይ ዘበነ ኢህወድግ ሓጹር ሓጺሩ ክጸንሕ ከም ዝደሊ ይግለጽ። በዚ ድማ ንትግራይ ኣብ ቀጻሊ ጸቕጥን ተነጽሎን ኣትዩ ተቆልኦ ምጽንሑ ዝለዓለ ክኸውን ከም ዝኽእል ገሊጹሎ። ኣብ ልዕሊ ብፁዓን ጳጳሳት ኦርቶዶክሳዊት ተዋህዶ ቤተክርስትያን ትግራይ ተኹሲ ከም ተኸፈተ ተዓቢሩ። ኣሰናዳ ዛራ ሚድያ ስታሊን ገብረ መስቀል ቅድሚ 3 መዓልቲ ኣብ ልዕሊ ብፁዕ ኣቡነ ናትናኤል መፈራርሒ ድሕሪ ምዝርግሑ ናብ ሎሚ ኣብ ዘውግሕ ለይቲ ተኹሲ ከም ተኸፍተሎም ምንጭታት ዜናታት ጸብጺቦም። ናብ ሎሚ ዘውግሕ ሕላ ፍርቂ ለይቲ ከባቢ ፋዱሱን ፈረቓን ጠያይቲ ክትኮስ ዝሓደረ ኮይኑ ኣብ ልዕሊ መንበረ ብፁዕ ኣበው ሊቀ ጳጳሳት ፈተነ ቅድለት ከም ዝተፈጸመ እቲ ምንጪ ሓቢሮም። ኣብ ከተማ ኣክሱም ዝርከብ መንበረ ጵጵስና ጠያይቲ ተተኮሰሉ ክኸውን ከሎ ኣብቲ ቦታ ዝነበሩ ድማ ብፁዕ ኣቡነ ናትናኤል ግፋ ብዕሊ ዘውገዝዮም። ብፁዕ ኣነረጋዊ ጸሓፊ መንበረ ሰላማ ኮይኖም ኣብ ልዕሊኦም ስጉምቲ ይውሰደሎም እናተባሃለ ብዙሕ ወፍሪ ክካየደሎም ዘቐነየ ድማ ዕላማ ኮይኖም ተባሂሉ ዘሎ። ነዚ ጉዳይ ምስ ተሰምዐ መላ ህዝቢ ነባሪ ኣክሱም ድማ ዘጋጠመ ንምፍላጥና መንበረ ሰላማ ከም ተጓዓዘ ዝግለጽ ዘሎ። እዚ መጥቃዕቲ ተፈጺሙ ዘሎ ቅድሚ መዓልታት ኣብ ልዕሊ ጳጳስ ኦርቶዶክሳዊት ቤተክርስትያን ትግራይ ኣቡነ ናትናኤል መፈራርሒ ድሕሪ ምቕራቡ ድሕሪ 3 መዓልቲ ዝፍጸም ዘሎ። ኣብ ኣሜሪካ ዝመደበሩ ዛራ ሚድያ ኔትወርክ ኣብ ልዕሊ ብፁዕ ኣቡነ ናትናኤል መፈራርሒ ዘርጊሑ ከም ዝነበረ ይግለጽ። ኣሰናዳ እታ ሚድያ ዝኾነ ጋዜጠኛ ስታሊን ገብረስላሴ ኣቡነ ናትናኤል ኣብ ቀረባ እዋን ኣብ ትግራይ ኣብያተ ክርስቲያናት ከይተረፈ ዝካየድ ዘሎ ጉዱድ ወታደራዊ ግፋ መንእሰያት ደው ክብል ምጽዋዖም ከሲስዎም እዩ። ኣሜሪካ ኣብ መጻብ ሄርሙስ ኣብ ልዕሊ 3 መራኸም ነዳዲ ንዝተፈጸመ መጥቃዕቲ ምላሽ ንምሃብ ኣብ ልዕሊ ኢራን ሓያል ዝበለቶ መጥቃዕቲ ከም ዝፈነወት ገሊጻ። ማእከላይ እዚ ሓይልታት ኣሜሪካ ሴቲኮም ኣብቲ መጻቦ ካብ ዝርከባ ንኣሽቱ መራኸቢ ሓለዋ ሰውራ ኢራን ንልዕሊ 60 ዘጠቓልል ኣብ ልዕሊ 80 ዕላማታት መጥቃዕቲ ከም ዝፈጸመ ኣፍሊጡ። ምክትል ሚኒስትር ጉዳያት ወጻኢ ኢራን እቲ መጥቃዕቲ ኣሜሪካ ኣብ ዝሓለፈ ወርሒ እተፈጸመ መዘክር ምርዳእ ኣሜሪካን ኢራን ዝጠሓሰ ምዃኑ ብምግላጽ ቴሄራን ቆራጽ ስጉምቲ ከም እትወስድ ኣጠንቂቑ። እቲ መጥቃዕቲ ኣብ ደሴት ቀሽም ባንዳር ዓባስን ስሪክን ዝተፈጸመ ኮይኑ ብሰንኪ ተደርበየ ስብርባር ሓፂን ሰባት ከም ዝቆሰሉ መንግስታዊ ማዕከናት ዜናት ሃገር ዓቢሮም። ኢራን ነቲ ኣሜሪካ መጥቃዕቲ ንክፍጽም መበገሲ ዝኾነ መጥቃዕታት 3 መራኸብ ነዳዲ ብቐጥታ ሓላፍነት ኣይወሰደትን። ሴቲኮም ካብተን 60 ንኣሽቱ መራኸብ ብተወሳኺ መተኮሲ ሚሳይላትን ማእከላይ እዝን ኢራን ከም ዝሃረመ ሓቢሩ። ይኹን እምበር ተሃርመሉ ቦታታት ብንጹር ኣይገለጸን። ኣሜሪካ ነቲ ብፍጹም ተቐባልነት ዘይብሉ ክትብል ዝገለጸቶ መጥቃዕቲ 3 መራኸብ ነዳዲ ሳዕቤን ከም ዝህልዎ ኣቐዲማ ኣጠንቂቓ ነይራ እያ። ሴቲኮም ከም ዝገለጾ እቲ ናይ ኣሜሪካ መጥቃዕቲ ኣብ ሃገራዊ መስመር ማይ ንዝንቀሳቐሰን ብንጹሃን ሰራሕተኛታት ዝዝወራን ናይ ንግዲ መራኸብ ዕላማ ንምግባርን ንምጥቃዕን ከቢድ ዋጋ ንምኽፋል ዝዓለመ እዩ።
ቅድሚ መጥቃዕቲ ምፍናው ሚኒስተር ገንዘብ ኣሜሪካ ነቲ ኣብ ልዕሊ ኢራን ተነቢዩ ዝነበረ ናይ ነዳዲ እገዳ ብግዝያውነት ዘለዓለሉ ፍሉይ ፈቃድ ሰሪዝዎ። ስጉምቲ እዚ ክፋል ናይቲ ዋሽንግተን ቴህራንን ኣብ ዝሓለፈ ወርሒ ዝተፈራረማሉ መዘክር ምርዳእ እዩ ነይሩ። ሚኒስተር ጉዳያት ወፃኢ ኢራን ብወገኑ ነቲ ስጉምቲ ምግሃዝ ሰነድን ምርዳእን ክብል ብምኹናን እዚ ድማ መንግስቲ ኣሜሪካ ዘየእመን ምዃኑ ዘረጋግፅ ኢሉ። ቴህራን ሃገራዊ ረብሓታታን ሃገራዊ ድሕነታን ንምሕላው ኣገደስቲ እትብሎም ስጉምቲ ከም እትወስድ እቲ ሚኒስተር ወሲኹ ገሊጹ። ቀጠርን ስዑድ ዓረብን እውን ነቲ መጥቃዕቲ ዝኾነና ኮይነን ነብሲ ወከፈን ኣብቲ መጻበ ወይ ጥቕኡ ክሓልፋ ከለዋ መራኸበን ከም ዝተሃርማ ብምጥቃስ ንኢራን ተሓታቲት ጌረና ኣለዋ። ብሪጣንያ እትርከበን 12 ሃገራት ንኤውሮጳ ንምክልኻል ኣብ ዝቕፅሉ ዓሰርተታት ዓመታት ኣብ ልዕሊ ሓድሽ ናይ ነዊሕ ርሕቀት ሚሳይላት ልዕሊ $50 ቢልዮን ከውፅኣ እየን። እቲ ዲፕ ፕሬሲዥን ስትራይክ ተባሂሉ ዝፅዋዕ ፕሮጀክት ብቤት ጽሕፈት ቀዳማይ ሚኒስተር ብሪጣንያ ዕላው ዝተገብረ ኮይኑ ኣብ ኣንካራ ቱርኪ ኣብ ዝካየድ ዘሎ ዋዕላ ኔቶ ክዝተየሉ እዩ። እዚ ሓድሽ ስጉምቲ እዚ ዕላምኡ ልክዕ ዝወቅዕ ካብ ዘለዉ ምዕቡላት ኣፅዋራት ኔቶ ሓደ ክኸውን ኮይኑ ናይቲ ሚሳይላት ናይ ጉዕዞ ርሕቀት ንልዕሊ 300 ኪሎ ሜትር ርሕቀት ዘለዎም ስትራቴጂካዊ ዕላማታት ክሃርም ዝኽእል እዩ። እዚ ርሕቀት እዚ ኣብ መጻኢ ናይቲ ጉዕዞ ናብ 1250 ማይል ክዓቢ ከም ዝኽእል ተገሊጹ ኣሎ። እንተኾነ እቲ ፕሮጀክት ክሳብ 2030 ተዳልዩ ዝውዳእ ኣይኮነን። ትራምፕ ሃገራት ኣባላት ኔቶ ንፀጥታ ኤውሮጳ ዝያዳ ቁጠባዊ ኣበርክቶ ክገብሩ ብተደጋጋሚ ክጽውዕ ጸኒሑ እዩ። ሚኒስተር ጉዳያት ወፃኢ ብሪጣንያ ይቨት ኩፐር ከም ዝገለጾ እቲ ፕሮጀክት ኔቶ ንህዝቡ ካብ ስጋኣት ሩስያ ንምክልኻል ሓያል ድልውነቱ ምዃኑ ንፕረዚደንት ቭላድሚር ፑቲን ንጹር መልእኽቲ ዘመሓላልፍ ኢሉ። ብተወሳኺ ፕረዚደንት ዩክሬን ኣብ ቱርክ ኣብ ዝካየድ ዘሎ ዋዕላ ወተሃደራዊ ኺዳን ሰሜን ኣትላንቲክ ኔቶ ኬብ ካብ ዝገደደ መጥቃዕቲ ሩስያ ንምክልኻል ብውፅእ ዘለያ ስርዓት ምክልኻል ኣየር ከቕርባ ተማሕፂኑ። ቪላድሚር ዘለንስኪ ኣብ ዘረቡ ካልእ ኩሉ በዓልና ክንገብሮ ኣኣምለና ኣብ ምክልኻል ኣየር ክመጽእ ከሎ ግን ቆራጽነት መሓዙትና የለና ኢሉ። ሚሳይላት ሩስያ ሓደ ሰሙን ኣብ ዘይመልእ 2 ግዜ ኣብ ርእሰ ከተማ ዩክሬን ድሕሪ ምዕላቦም ልዕሊ 50 ሲቪላውያን ከም ተቐትሉ ብምግላጽ እዩ ከምዚ ዓይነት ጻውዒት ኣቕሪቡ። እቲ ኣብ ኣንካራ ዝካየድ ዘሎ ዋዕላ ንዘለንስኪ ምስ ዶናልድ ትራምፕ ንምዝራብን ኣርሜናዊ መጥቃዕቲ ሩስያ ንምርዳእን እውን ከም ጽቡቕ ዕድል ከም ዝጥቀመሉ ይግመት። ቪላድሚር ፑቲን ናብ ሰላም ዝወስድ ጸቕጢ ክግበረሉ ከረድእ እውን ዕድል ክረክብ እዩ። ዩክሬን ናይ ገዛ ርእሳ ናይ ነዊሕ ርሕቀት መጥቃዕቲ ሰብ ኣልቦ ነፈርቲ ብምሕያል መፀራይ ነዳድን ወተሃደራዊ ዕላማታት ሩስያ ብምህራም ሕፀት ነዳድን ምቁራፅ ሓይሊ ኤሌክትሪክን ኣስዒባ ነይራ እያ። ነስዕብያ ሩስያ ከም ግብረ መልሲ መጥቃዕቲ ነፈርትን ሚሳይላትን ብምሕያል ኣብ ልዕሊ ኬብ ልዑል ጉድኣት ተብፅሕ ዘላ። ነስጋእ ዘጉልሕ ከንቲባ ሞስኮ ሰርጌይ ሶብያኒ ካብተን ዩክሬን ናብ ርእሰ ከተማ እታ ሃገር ሞስኮ ዝተኮሰቶ 430 ሰብ ኣልቦ ነፈርቲ ኣየር መብዛሕትአን ከም ዝዓገተን ገሊጹ። ነቲ ኣብ ልዕሊ ሞስኮ ተፈጸመ መጥቃዕቲ ዘብፅሑ ሳዕቤን ንጹር ኣይገበረን። ኣብ ማሕበራዊ መራኸቢታት ሩስያ ግን ሰባት ነዳድን ምግዛእ ንሰዓታት ሪጋ ክሕዙን ክገዝዎ ዝኽእሉ ተመን ክወፅኣሎም ክበኣሱ ዘርእዩ ቪድዮታት ተዘርጊሖም ኣለዉ። ደቡብ ኣፍሪካ ፕሬዚደንት ሰሪል ራማፎዛ ኣብ ጋና መንግስታዊ ዕደት ክገብር ሓቲቱ ዝብል ጸብጻብ ነጺጋቶ። ወሃቢ ቃል ፕሬዚደንት ቪንሰንት ዋግዋኒ ዝኾነ ይኹን ሕቶ ከም ዘይቀረበን ዝኾነ ዕደት ከም ዘይተሓሰበን ገሊጾም። ነዚ ኣባህላ ኣብ መላእ ምዕራብ ኣፍሪካ ካልእ ዞባታትን ቅድሚ ምዝርጋሕ ፈለማ ኣብ ሓያል ማዕከናት ዜና ጋና እዩ ተዘርጊሑ። ጋና ኣብ ደቡብ ኣፍሪካ ኣብ ልዕሊ ወጻእተኛታት ዜጋታት ብዝተፈጸመ መጥቃዕቲ ንራማፎሳ ንምእንጋድ ኣብያ ክትብል ከሲሱ። ደቡብ ኣፍሪካ ምስ ጎረባብታ ይኹን ምስ ሃገራት ኣፍሪካ ኣብቲ ኣፋፊ ኩነታት ገጻ ትጓዓዝ ከም ዘላ እዩ ዝግለጽ ዘሎ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም ሰሰና እዩ።